እቶም ቀንዲ መሰረታውያን ሕብርታት እዮም። ኣብ ዝተፈላለየ ስርሓት ድማ ህቡባትን ኣብ መዓላ ብዙሕ ስርሓትን የገልግሉ። ብዓለም ለኻዊ ትርጓሜ ሕብርታት እዞም መሰረታውያን ሕብርታት ነናቶም ውካለ ኣለዎም። ንኣብነት ቀይሕ ንፍቕሪ፣ መስዋእቲ፣ ሓይሊ፣ ዋዒ ይገልጽ። ብጫ ንማዕድን፣ ታሕጓስ፣ ብርሃን ይገልጽ። ሰማያዊ ንነብሰ ክብሪ፣ ርግኣት፣ ማይ ይውክል። ንመብዛሕትኡ ኤርትራዊ ዜጋ ግን እዞም ሕብርታት ብሓሳብ ናብታ ብጻዕሪ ዘምጽኣ ባንዴርኡ ይመልሶ። ምኽንያቱ ባንዴራ ኤርትራ ብጫ ወሲኻ ነዞም መሰረታውያን ሕብርታት ዘማእኸለት እያ። ኣብቲ ናይ መግዛእቲ እዋን ዜጋታት እታ ክብሪ ዝተሓረማ ባንዴራ ብሰንኪ መግዛእታዊ ፍርሒ ኣብ ትሕቲ መሬት ዝተቐብረት፣ ንዓመታት ኣብ ቁርን በረኻን ዝኸርተተት፣ ከም ባንዴራ ግቡእ ክብራ ዘይረኸበት ተራ ጨርቂ እያ ዝነበረት። ሎሚ ግን ልዕሊ 400,000 ተምሃሮ ወትሩ ንግሆን ምሸትን ብምስትንታን ግንዖ ኣእዳዎም ኣብ ኣፍ ልቦም ኣተርኢሶም ዝሰቕልዋን ዘውርድዋን ሉዓላዊት ሰንደቕ ኮይና ትርከብ። እቲ ናይ ወትሩ ባንዴራዊ ቅኑዕ ርቡዓዊ ቅርጺ ሒዛ ብክልተ ሕንጻጻት ኣብ ሰለስተ ክፋላት ተኸፊላ እትርከብ ባንዴራ ኤርትራ፣ ሓንቲ ካብተን ሕሳስ ልደ ባንዴራ ዓለም ኮይና እያ ኣብ 1993 ኣብ ማእከል ሜዳ ሰንደቓት ዓለም ቆይማ ኣብ ሰማያት ዘንበልበለት። ባንዴራ ኤርትራ ኣርባዕተ ወከልቲ ሕብርታት ኣለዋ። ቀጠልያ፣ ቀይሕ፣ ሰማያዊ ከምኡውን ብጫ። በቲ ልክዕ ቅማረ ሕብርታት ድማ ከምዚ ዝስዕብ ዓቐን ይህልዎም። ቀይሕ PMS 185፣ ቀጠልያ PMS 361፣ ሰማያዊ PMS 279፣ ብጫ PMS 123 ዝልክዑ ሕብርታት ትውንን። መብዛሕትአን ባንዴራታት ዓለም ንጋድም ብዝውረር ሕንጻጻት ብምጥቃም እየን ዝከፋፈላ። ባንዴራ ኤርትራ ግን ንቄናን ብዝውርወሩ ሕንጻጻት ብምክፍፋል ሰለስተ ስሉስ ኩርናዓዊ ክፋላት ትሓቁፍ። ብዝተፈላለዩ ገዛእቲ ዕረፍቲ ዘይረኸበ ህዝቢ ኤርትራ ብኣግኡ ኣርማ ሃገሩ ከቐውም ዕድል ኣይረኸበን። ድሕሪ ብዙሕ መዋእለ መግዛእቲ ኤርትራ ኣብ ትሕቲ እቲ ሞግዚትነት ዝተባህለ መግዛእቲ እንግሊዝ ድሕሪ ምጽናሕ ኣብ 1952 ብፈደረሽን ምስ ኢትዮጵያ ክትቁረን እዩ ተወሲኑ። እቲ ብኣንዞ ማተንዞ ዝተነድፈ ዓንቀጽ ፈደረሽን ኣብ ብዙሕ ሸነኻቱ ኣብታ ሽዑ ዝቖመት ባይቶ ኤርትራ ብዙሕ ክትዓት ዝፈጠረ እዩ። ንኣብነት ናይ ባንዴራን ቋንቋን ዓንቀጻት ሓደ ካብቲ ናይ ፈደረሽን ባይቶ ብሰፊሕ ዝተኻትዓሎም ነጥብታት ነይሮም። ዓንቀጽ 22 ቅዋም ፈደረሽን እውን እንተኾነ ንልኡላዊ ሰንደቕ ብንጹር ዘቕረበ ኣይነበረን። እቲ ዘይንጹር ዓንቀጽ ከምዚ ዝስዕብ ይብል። ናይ ኤርትራ ሰንደቕ ዕላማን ማሕተምን ምልክትን ዝርኢ ጉዳይ ወይ ነገር ብምባል እዩ ጠልጠል ኣቢሉ ገዲፍዎ። እዚ ነታ ንኤርትራ ንምጉባጥ ክቱር ሃረርታ ዝነበራ ኢትዮጵያ ናይ ንጉስ ወኪል እንደራሴ ኣብ ባይቶ ኤርትራ ንምውሓስ ከም ናይ ዋጋ ዕዳጋ ዕድል ተጠቒማትሉ። እቲ ባይቶ ምእንቲ ሃገራዊ ሰንደቕን ታሪኽን ንምእታው እንደራሴ ንጉስ ሃይለ ስላሴ ኣብ ዓንቀጽ ምስ ግዱብ ስልጣኑ ብምቕባል ነቲ ናይ ሰንደቕ ዓንቀጽ 22 ብንጹር ኣዕሪዎ። ሓደ፣ ፈደራል ባንዴራ ሰንደቕ ዓላማ ኣብ መላእ ኤርትራ ይኽበር። ክልተ፣ ናይ ኤርትራ ባንዴራ ማሕተምን ኣርማን ይህሉ፣ ዝርዝራቱ ድማ ብሕጊ ይውሰን። ኣመጻጽኣ ሕብሪ ባንዴራ ፈደረሽን ብልክዕ ደኣ ኣይፈለጥ እምበር፣ ባይቶ ኤርትራ ምሉእ ድምጺ ዝተቐበሎ እዩ ነይሩ። መሓመድ ዑመር ሃኪቶ ኣቐዲሙ ሰማያዊ ዝምድራ ሸውዓተ ኮኾብ ዘለዋ ባንዴራ ከም ሓሳብ ናብ ባይቶ እኳ ኣቕሪብዎ እንተነበረ፣ ተቐባልነት ኣይረኸበን። ድሕሪ ብዙሕ ክትዓት፣ እታ ሰማያዊ ዝምድራ ክልተ ቀጠልያ ጨናፍር ኣውሊዕ ዘለዋ ባንዴራ ብ13 መስከረም 1952 ቀዳም መዓልቲ ናብ ባይቶ ቀሪባ ብምሉእ ድምጺ ተቐባልነት ረኺባ። ኣብቲ ናይ 1952 እዋናት ንኤርትራ ቅዋማ ይኹን ካልእ ሃገራዊ ቅጥዕታት ኣብ ምውጻእ ሕቡራት ሃገራት ብመገዲ ኣንዞ ማቴንዞ ኣቢሉ ይትግብሮ ነይሩ። ኣንዞ ማቴንዞ እውን ኣብቲ እዋን ዓቢ ተሰማዕነት ስለ ዝነበሮ፣ እታ ባንዴራ ብውድብ ሕቡራት ሃገራት ዝተዋህበት እያ እውን ይበሃል እዩ። ኣብዚ እዋን እዚ ድማ እታ ከም ናይ መጀመርታ ባንዴራ ህዝቢ ኤርትራ እትቑጸር ሰንደቕ ሰማያዊ ዝምድራ ቀጠልያ ኣውሊዕ ዘለዋ ብ16 መስከረም 1952 ሰሉስ መዓልቲ ሰዓት 9 ንግሆ ኣብ ህንጻ ባይቶ ናይ ሎሚ ህንጻ ሚኒስትሪ ትምህርቲ ብወግዒ ተሰቒላ። እታ ናይ ፈደረሽን ባንዴራ ግን ዕድሚኣ ሓጺር እዩ ነይሩ። ምስ ምምጻእ ኣስፍሃ ወልደሚካኤል ኣብ 1956 ምግሃስ ፈደረሽን ብኢትዮጵያ ኣብ ጥርዚ ዝበጽሓሉ እዋን እዩ ነይሩ። ኣብ 1958 ንጉሳዊ መንግስቲ ኢትዮጵያ ንኤርትራ ክግብታ ብምኽኣሉ ንነብሱ እንቋዕ ሓጎሰኪ ክብላ ከሎ፣ ልኡላዊት ሰንደቕ ኤርትራ ድማ ብወግዒ ካብ ግቡእ ሰፈራ ወሪዳ። ግቡእ ክብራ ስኢና ኣብ ቃልዕ ሜዳ ክብራ ተቐንጠጠት። እቲ ድሕሪ 3 ዓመት ዝጀመረ ቃልሲ ህዝቢ ኤርትራ ድማ ነዛ ባንዴራ ንምምላስ ብዝብል ኒሕ ጀሚርዎ። ምስ ምልውዋጥ ታሪኽ ግን እታ ናይ ፈደረሽን ባንዴራ ክትልወጥ ናይ ግድን ነይሩ። ምጥፋእ ናይዛ ባንዴራ ፈደረሽን እዩ ድማ ነዛ ናይ ሎሚ ሰንደቕ ኤርትራ ክትመጽእ ዝገበረ። እቲ ነታ ባንዴራ ንምምላስ ዝተኻየደ ቃልሲ በታ ናይ ፈደረሽን ባንዴራ እዩ ቀጺሉ። ክሳብ 1977 ዝተኻየደ ቃልሲ ሓርነት ድማ ነታ ናይ ፈደረሽን ባንዴራ ብምጉዝጓዝ ኣካይድዎ። ምስ ምፍጣር ህዝባዊ ግንባር ሓርነት ኤርትራ ኣብ ቀዳማይ ውድባዊ ጉባኤ ኣርማ ከውጽእ ነይርዎ። ከም ውጽኢቱ እታ ነዛ ናይ ሕጂ ሃገራዊት ባንዴራ እትመስል ቀጠልያ፣ ቀይሕ፣ ሰማያዊ ሕብሪ፣ ኮኾብ ድማ ኣብ ማእከላ ዘለዋ ሰንደቕ ከም ናይ ህዝባዊ ግንባር ባንዴራ ኮይና ብወግዒ ኣብ ቀዳማይ ውድባዊ ጉባኤ ኣብ 1977 ቀሪባ። እታ ብጫ ኮኾብ ድማ ሓሙሽተ ጨናፍር ነናተን ትርጉም ኣልቢሳ ቀሪባ። ፍትሒ፣ ብልጻገ፣ ማዕርነት፣ ሓርነት፣ ሓድነት። ኣብቲ ናይ መጀመርታ ምምጻኣ፣ ከም ዲዛይን፣ ከም ንድፊ፣ እዚ ይገበር ተባሂሉ ምስ ተዋህበና፣ ኣነን ኣማኑኤልን፣ ኣማኑኤል ኣፈወርቂ፣ ስነ ጥበበኛ ኣማኑኤል ኣፈወርቂ፣ ስዉእ ተጋዳላይ ኮይንና ኢና ስኢልና። ሽዑ ኣብቲ እዋን ክልቲኣትና ኢና ነይርና። እተን ናይ መጀመርታ ባንዴራ ኣብ ግዜ ቃልሲ ብኢድ ኣብ ወረቐትን ጨርቅን ዝተሳእላ ታሪኻውያን ባንዴራታት ድሮ ብዕድመ ሰጒመን ቅርሲ ኮይነን ይርከባ። እዚኣ ካብተን ቀዳሞት ባንዴራ ህዝባዊ ግንባር ኢልና ዝሰኣልና ስለ ዝኾነት ከም ቅርሲ ኣገዳሲት ይገብራ። ድሒርካ ልክዕ እዩ፣ ምስ ግዜ ተባዚሑ ዝመጸ ካብ ደገ እሞ ብብዝሒ ዝተዓደለስ ነይሩ እዩ። እዚኣ ግን ፍሉይነት ኣለዋ። እቲ መጀመርታ እዋን ዝተገብረ ስለ ዝኾነት። ኣብ 1977 ዝተፈላለያ ሓይልታት ናጽነት ተጠርኒፈን ሓደ ስሙር ሓይሊ ንሃገራዊ ናጽነት ዝቃለስ ግንባር ዝፈጠራሉ ዓመት እዩ ነይሩ። ምፍጣር ባንዴራ ህዝባዊ ግንባር እምበኣር ሓድነት ናይተን ዝነበራ ሓይልታት እዩ ወኪሉ ቀሪቡ። ቅድሚ ህዝባዊ ግንባር ሓይልታት ኤርትራ ምምስራቱ ግን እተን ዝነበራ ሓይልታት ናጽነት ነናተን ኣርማ ነይርወን። ሓዳሽ ባንዴራ ናይ ህዝባዊ ግንባር፣ እንኮላይ ናይ ህዝባዊ ግንባር ኣርማ፣ ቅድሚኡ ናይ ህዝባዊ ሓይልታት ህሽግ፣ ሲማኖፍ፣ ማርቴሎ እዩ ነይርዋ፣ መዶሻ እዩ ነይርዋ። ብዙርያኣ ከኣ ክቢ፣ ብየማናይ ቆጽሊ፣ ብጸጋማይ ከኣ ጠያይቲ እዩ ነይርዋ። ሕጂ ኣብታ ናይ ህዝባዊ ግንባር ምስ መጸት፣ እታ ሲማኖፍ ዝነበረት ብነዊት ምስ ማሕረሻ እያ ተተኪኣ። እቲ ካልእ ከም ዘለዎ እዩ። ሕጂ ንዓኣ ስኢልና ሓድሽ ባንዴራ እውን ናይ ህዝባዊ ግንባር ዝተባህለ ጌርና። ሕጂ እዚ ንክላለ ምእንቲ ናብ ተጋደልትን ህዝብን ብብዝሒ ስኢልና። ነቶም ካብ ወጻኢ ወኪሎም ዝመጹ ንሶም እንታይ ትመስል እታ ባንዴራና ምእንቲ ከላልይዋ ስኢልና ኣብ ንኣሽቱ ዓቐናት ኣብ ውሽጢ ሜዳ እውን ድሕሪ ምስ መጸ ኣካታፊ ንኹሉ ከተኸላሊ ዝኽእልሲ ጌርና ኢና። ኣብ መኻይን እውን ንገብር ነይርና። ኣብ መኻይን ብጎድኒ ናይ ስፖርቴሎ መዓጹ ናይ ማኪና፣ ኣብ ታንክታት፣ ከምኡ እውን ልክዕ ከምቲ ሕብሪ ናይቲ ባንዴራ ናይ ህዝባዊ ግንባር ዝሕዞ ኮታ ካብ ሱዳን እቲ ዓለባታት ኣምጺእና ቀዲድና ኣብ ራሕባ እንዳ ስፌት ተሰፍዩ ከም ኮታሲ ኣብ ፖለቲካዊ ጽሕፈት ተዋሂቡ ብመንገዲ ፖለቲካዊ ጽሕፈት ኣቢሉ ከኣ ናብ ተፋላለዩ ተዘርጊሑ። እታ ሓዳስ ኮኾብ ዘማእከለት ባንዴራ ኣብ ቃልሲ ናታ ተራ ነይርዋ። ኣብቲ እዋን ነብሲ ወከፍ ተቓላሳይ ነታ ባንዴራ ኣብ ኣእምሮኡ ብምስኣል ናይ ናጽነት ሃረርታኡ ብምምዕዳው ናይታ ሕልማዊት ባንዴራ ይትርጉሞ ነይሩ። እታ ባንዴራ እታ ሓንጎል ናይ ነፍሲ ወከፍ ሰብ ነይራ። ብኣካል ፊዚካል ምናልባት እታ ባንዴራ ብቀጻሊ በትን በትን ተንበልብላ ማለት ኣይኮነን። ኣብ ሓንጎልካ ሓንሳእ እንድሕር ስኢልካያ ግን እንታይ እያ እታ ኣበሃህላ? እታ ነጻ ኤርትራ ኣብ ሕልምኻ ጌርካ ንስኻ እንተዘይረከብካላ እቶም ድሕሬኻ ዘለዉ ወለዶ ከርክቡላ ምዃኖም ሓሲብካ ዝግበር ነገራት ስለ ዝነበረ እዚ ዝፈጥሮ ድርኺት ውጽኢቱ መጨረሻ ናጽነት ኮይኑ፣ ናጽነት ማለት ከዓ ባንዴራ እዩ። ክልቲኤን ባንዴራ፣ ባንዴራ ህዝባዊ ግንባርን ባንዴራ ፈደረሽንን ብሓደ ብምዃን ክሳብ ናጽነት በጺሐን። ኣብ 1993 ረፈረንደም ዕዉት ምስ ኮነ ድማ፣ እታ ሽዑ ዝተወልደት ህጻን ሃገር ወግዓዊ ሰንደቓ ናብ ዓለም ከተቕርብ ነይርዋ። ከም ውጽኢቱ፣ እዛ ሎሚ ቆጽሊ ኣውሊዕ ዘማእከለት ወግዓዊት ባንዴራ ናይ ልኡላዊት ኤርትራ ብዓብዪ ሓጎስ ኣብ ቀጽሪ ውድብ ሕቡራት ሃገራት ብወግዒ ተሰቒላ። መንግስታት ንኤርትራ ብዘይ ፍትሒ ምስ ኢትዮጵያ ዝቆረነ ፈደረሽን ኣብ ተግባር ንኸውዕል ኢሉ እተመዘዘ ኣንስ ማቴንዞ ዝበሃል ወዲ ቦሊቭያ ኮሚሽነር ናብ ኤርትራ መጺኡ ምስቲ ሽዑ ኣብ ኤርትራ ዝተጋብኤ ናይ ኤርትራ ባይቶ ተላዚቡ ዝተሰርሐት ባንዴራ እዩ ዝብለና እቲ ታሪኽ። ነታ ባንዴራ እቲኣ ዲዛይን ዝገበርዋ ኣሽማት እውን ይጠቅስ እዩ ኣለምሰገድ ኣብ መጽሓፉ፣ እቲ ካልኣይ መጽሓፉ። ብሕብሪ ክንርኢ ከለና ግን እንከላይ በቲ መልክዕ ናይታ ቁጽልቲ እታ ባንዴራ እቲኣ ነቶም ኩልና ንርኢ በጀካታ ናይ ኣውሊዕ ቆጽሊ ጻዕዳ ናብ ቀጠልያ ተቀይራ ተደይ ኮይኑ ኣብ ዲዛይንን ኣብ ድሕረ ባይታ ናይታ ባንዴራን ሕቡራት መንግስታት ባንዴራ ዝርአ፣ እታ ባንዴራ እቲኣ መበቆላ ካበይ ምዃኑ ዳርጋ ክፍለጥ ይኽእል እዩ። እቲ ዲዛይን ገይርዋ ዝበሃል ኤርትራዊ እውን ባዕሉ እንተዝህሉ ክዛረበሉ ጽቡቕ ነይሩ። ግን ናይ ሶማልን ናህናን እየን ዳርጋ ሙሉእ ብሙሉእ ሰማያዊ ዝምድረን ባንዴራታት። ክልቲኤን ኣብ ግዝኣት ጣልያን ዝነበራ ሕቡራት መንግስታት መጻኢኤን ንኽውስን በጀካ ንሊብያ ገዲፍካ ዝተጋብኣለን ሃገራት ሰማያዊ ዝምድሩ ባንዴራ ክገብራ ከለዋ ምስቲ ንሕና ንደልዮ ድሒሩ ዝመጸ ምስ ሰማያዊ ሕብርን ምስ ቃልስን ነተሓሕዞ ትርጉምን ድልየትን ንጎኒ ገዲፍካ ናይ ሕቡራት መንግስታት ባንዴራ ዝጸለዋ ባንዴራ ነይራ። ብ58 ኢትዮጵያ ብግፍዒ ኣውሪዶማ። ምስ ኣውረድዋ እቲ ቅድም ብሓራካ ወይ ማሕበር ሸውዓተ ዝነበረ ምንቅስቃስ ድሕሪኡ ናብ ተጋድሎ ሓርነት ስዒቡ ብህዝባዊ ግንባር ተተኪኡ ናብ ነጻነት ዘብጽሐ ስጋብ ኣብ ግዜ ረፈረንደም ተዓዊቱ ወግዓዊ ነጻነት ኤርትራ ተኣዊጁ፣ ኣብ 24 ጉንበት 1993 እታ ባንዴራ እዛ ሕጂ ሃገራዊት ባንዴራ እንብላ ባንዴራ ስጋብ እትስቀል ከም ባንዴራ ሃገር፣ ባንዴራ ህዝቢ፣ ባንዴራ ቃልሲ ገይሩ ዝተጋደለላ ህዝቢ ኤርትራ ገሊኡ እታ ባንዴራ ሒዝካ ተረኺብካ፣ ባንዴራ ሰቒልካ፣ ባንዴራ ስኢልካ ተባሂሉ ተመቁሐን ተቐትለን ዜጋ ሒደት ኣይኮነን። ስለዚ መበቆሉ ብሓጺሩ እሱ እዩ ነይሩ ባንዴራ ማለት እዩ። እቲ ባንዴራ እቲ ናይ ፈደረሽን ባንዴራ ስለ ዝነበረ፣ ህዝባዊ ግንባር ከኣ ናቱ ባንዴራ ስለ ዝነበሮ፣ እቲ ናይ ህዝባዊ ግንባር ባንዴራ ልክዕ እዚ ሕጂ ከም ሃገራዊ ባንዴራ ምድሪ ንጥቀመሉ ብስሉስ ኩርናዕ ወይ ከኣ ትራያንግልስ ዝቖመ ባንዴራ ኣብ ማእከሉ ብጫ ኮኾብ ሓሙሽተ ዝጥርዙ ንነጻነት፣ ንማዕርነት፣ ንፍትሒ፣ ንሓድነትን ንምዕባለን ዝውክል ኮኾብ ገይሩ ክጓዓዝ ጸኒሑ። ኩልና ከም ንፈልጦ ኣብ ሓርነት ኣፍዓበት፣ ኣብ ሓርነት ባጽዕ፣ ኣብ ሓርነት ኣስመራ ህዝቢ ነተን ክልተ ባንዴራ፣ ሓንቲ ባንዴራ ህዝባዊ ግንባር፣ ሓንቲ ባንዴራ ፈደረሽን ገይሩ እዩ ዓወቱ ጸንቢሉ። ግዜኡ ምስ ኣኸለ ኤርትራ ከም ዓለማ ማዕረ ምስ ተሰርዐት ኣባል ሕቡራት መንግስታት ክትከውን ከላ ነቲ ትርጉም ነጻነታ፣ ትርጉም ቃልሳ ዘቃልሕ ባንዴራ ስለ ዘድልያ እቲ ምድሪ ናይቲ ሃገራዊ ባንዴራ እቲ ህዝባዊ ግንባር ዝነበረ ባንዴራ ኮይኑ እቲ ኣውሊዕ ከም ምስሊ ካብቲ ናይ ፈደረሽን ዝነበረ መጺኡ ግን እቲ ቅድም ናይ ኣውሊዕ በጀካ ንሰላም ካልእ ትርጉም ዘይነበሮ፣ ሕጂ ብየማንን ብጸጋምን ዓንኬል ፈጢሮም ክቢ ዝፈጥሩ 15 ቆጽሊ ብጸጋም፣ 15 ቆጽሊ ብየማን ዘለዎ፣ ኣብ ማእከል ከኣ ብሰለስተ ጥርዝታት ዘለዎ ሽዱሽተ ቆጽልታት፣ ካብ ታሕቲ ስጋብ ላዕሊ ዝቆመ ባንዴራ ዘመልክት፣ እቲ 15 ብጸጋም፣ 15 ብየማን ምስ ደመርናዮ፣ ነቲ 30 ዓመታት ናይ ገድሊ ቃልስና፣ ወድና ጓልና ዝኸፈልናሉ ክቡር መስዋእትን ቃልስን ዘዘኻኽር ስለ ዝኾነ፣ እዚ ሕጂ ከም ሃገራዊ ባንዴራ ንጥቀመሉ ዘለና ትርጉሙ ኣብቲ ርእሰ ከተማ ኣስመራ 24 ጉንበት ዝወደአ ቃልስና ናይ 30 ዓመት ቃልሲ ዋጋ ዕዳጋ ክንገብረሉ ይንኽእልና። 28 እንተጌርናዮ ጋዶ፣ 30 ገለ 4 ገበርናዮ ጋዶ። ስለዚ መለለይ ሃገራዊ ባንዴራና እቲ ዘሎ ቁጽርታት ናይቲ ቆጽሊ በቲ ሓደ ሸኾን ኮይኑ፣ ናይ ህዝባዊ ግንባር ባንዴራ እቲ ድሕረ ባይታ ክትሪኦ ከለኻ፣ እቲ ቀይሕ ካብ ገፊሕ ናብ ጸቢብ ዝኸይድ፣ ነቲ ምእንቲ ሃገር ምእንቲ ህዝቢ ዝኽፈል መስዋእቲ እንዳወሓደ ንኽኸይድ እሞ ናብ ሰላም ናብ ራህዋ ዝእምት ብምዃኑ በቲ ሓደ ሸነኽ፣ እቲ ቀጠልያን ሰማያውን ካብ ሕርሻን ካብ ሃብቲ ባሕርን እንረኽቦ ሃብትታት ዝእምት ኮይኑ፣ ብውሕድ ጀሚሩ እንዳዓበየ ዝኸይድ፣ ንቕሳነት፣ ንራህዋ፣ ንሰላም ዝእምት ዝባይትኡ ባንዴራ ስለ ዝኾነ፣ ነዚ ባንዴራ እዚ ኣለሊና ብጥንቃቐ ክንጥቀመሉ፣ ነቶም ባንዴራና ብኻልእ መልክዕ ከቕርብዎ ዝፍትኑ ከኣ ያዕ እንዳበልና ወይ ከኣ እንዳገናሕና ከኣ ብጽፉፍ ባንዴራና ኣለሊና ክንጥቀመሉ። The flag of Eritrea should now be raised. ውድብና ካብቲ ንጣር ቁልዒ ሃልሃልታ ክቕየር ጸብጺብካ ዘይውዳእ ድንድል ምስግጋር፣ ኣብ ገዛ መሬቱ መሰል ምስ ሰኣነ ብኻልኣይ ዜጋ መሪር ጭቋኔ፣ ካብዚ ከይትሓልፍ ምስ በዝሒ ሓሳር መሬት ገፊሕዎ ጸቢብዎ ምንባር፣ ውልቀ ሰብ ጀሚሩ ናብ ማሕበር ክምዕብል ምስጢራዊ ቦታ ብሕቡእ ከጣልል፣ ከይጥርጠር ክስሕቕ ውሽጡ እናሓረረ ናይ ልቡ ክገብር ወትሩ እናፈከረ፣ ምስ ሕሰም ናብራ ረዳኢ ዘይብሉ ስድራ ከይጥውራ ልቡ ተንጠልጢሉ፣ ብምስጢር ክቋጸር ብረቂቕ ጥንቃቐ ቁጽሩ እናበዝሐ ዘንጉ እናደረቐ፣ ስለ ዘይሰኣን ካብ ብሱል ጥረ ገለ እናተሓብአ ገለ እናተኣስረ፣ መዓስ እሞ ይደሃል መመሊሱ ይሕርን ግፍዒ ዘይመለኾ ኣብ ከተማን ዓድን። ሻቡ ምስ ኣመነ በዚ ከም ዘይፍታሕ ሓታሕ ኢሉ ንሜዳ ክውድብ ከንቅሕ፣ ኣብ ኣዳል ተኩሱ መጀመርያ ጥይት ንሳ እታ ቁልዒ ንዓለም ዘስገአት። ብሓቂ ውሒዙ መንእሰይ ኤርትራ ብውን ንኽቃለስ ድርብ ካብ ስድራ። ድሕሪት ኣይጠመተን ቤቱ ብኽፍቱ ሰውራ ዝተኸለ ብኣባይ ሸፋቱ። ኣብ ትሕቲ እታ ኣግራብ ፈቐዳ በዓቲ ቃልስን ረብሓታቱን ክመሃር ክዝቲ። ወግሐ ጸብሐ ብነፈርቲ ክህደን ማእዝን እናቐየረ ካብ ምዕራብ ናብ ሰሜን። ይትረፍ ኣግራብ ሳዕሪት መሬት ክነድድ እንታይ ዝበለ ሞራል ፈጺሙ ዘይርዕድ። ብድሎ ምስ ኮነ ምክልኻል ምጥቃዕ ኣብ ዘዝኸፈቶ ንብረቶም ክምንዝዕ። እቲ ዕጥቅን ስንቅን ቀንዲ ምንጪ ናቱ ንሱ ጥቀመሎም ንሶም ዋናታቱ። ወራር ምስ ጀመረ ሓደ ድሕሪ ሓደ ርሱን ናይ ምቅላስ መሊሱ ዘየደ። እቲ ሓደ ምኽኑ እቲ ሓደ ክፍተን ገለን ተማሪኹ ገለን ክበታተን። ፈጺምዎ ግፍዒ ብጃምላዊ ህልቂት ሬሳታት ከስኪሱ ነዲዱ ዓድታት። ዓለም ዕውር ዓይና ዝብርሃ ቅጽበት ይትረፍ ድንጋጸ ትዋርድ ኣጽዋራት። ሚዛን ሓይሊ ኣባይ ባይታ ምስ ዘበጠ ጅግና ውላድ ሰውራ ኣፍ ደገ ረገጠ። መንግስቱ ሃዲሙ ኣብ ዚምባብዌ ዕቑባ ማዕከናት ናይ ዓለም ውድብና ኣዛሪባ። ከተማታት ሓራ መስኮርሆት ክለብሳ ትንፋስ ዝሰኹዓለን ጉሒፉ ኣበሳ። ከበሳታት ቅልቅል ክዕንድር ኣብ ሜዳ ትብጻሕካ ሓንጊዶም ዘሪፉ ወስዳ። ናበይ እሞ ከህድምዋ ተፈጥሮኣ ዘይግዕዝ 91 ሕሩብ ደርጋ ትሕዝዝ ቅዝዝ። ጉዕዞ ቃልሲ ውድብ መሰቅዒ ቤታ ናጽነት ስልምቲ ኣብ ኢድ ዋናታታ። የውሃና ዝበለ ደው ኢሉ ለምለም ዳሳ። ዕያር ስዉእ ስንኩል ሓርነት ምልባሳ። ዕያር ስዉእ ስንኩል ሓርነት ምልባሳ። ዓወት ንሓፋሽ። ምሕረተኣብ በርሀ ወዲ በርሀ፣ ጉጅለ ባህሊ ሳዋ።